ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ንምብጻሕ ናንሲ ፔሎሲ ናብ ታይዋን ኣመልኪታ ኣውጺኣቶ ዘላ ንኣሜሪካ ዝቃወም መግለጺ፣ ኣብ ትግራይ ኣስጋእቲ ተባሂሎም ዝተገልጹ ሕማማት ዝምልከት ዝወጸ ሓበሬታ፣ ኣብ ዶባት ኦሮምያን ሶማልን ዝተኻየደ ግጭትን ሳዕቤኑን ዝምልከት ዝተዋህበ ሓበሬታ፣ ኣብ ዩክሬን ሓደ ናይ ኒውክለር መደበር ካብ ቁጽጽር ወጻኢ ከም ዘሎ ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣፈ ጉባኤ ባይቶ ወከልቲ ህዝቢ ኣሜሪካ ዝኾነት ናንሲ ፔሎሲ ምፍርራሕ ቻይና ዕሽሽ ብምባል ናብ ታይዋን ብምኻድ ምስ ፕሬዚደንት ሳይ ኢንግ ዌን ከም ዝተራኸበት ዝፍለጥ ኮይኑ፣ ኤርትራ ኸኣ ንምብጻሕ ናይዛ ላዕለወይቲ በዓል ስልጣን ኣመልኪታ መግለጺ ኣውጺኣ ኣላ። ኤርትራ ኣብቲ ብመንገዲ ዕላዊ መርበብ ሓበሬታ ሚኒስትሪ ዜና እታ ሃገር ኣውጺኣቶ ዘላ መግለጺ፣ ጉድለታትን ዕሽነትን ዓለማዊ ፖሊሲኣ ዝያዳ ኣብ ዝረኣየሉ ዘሎ እዋንን ንቻይና ናይ ምዕጋት ፖሊሲኣ ኣብ እትፍትነሉ ዘላ እዋንን፣ ዋሽንግቶን ነቲ ኣፈ ጉባኤ ባይቶ ናንሲ ፔሎሲ ምስ ኩሉ ሓደገኛ ጽላታቱ ናብ ታይዋን ዝገበረቶ ምትኹታኽ ዝመልኦ ዑደት ሓንጺጻ እያ። እዚ ዳሕረዋይ ተግባር ምምሕዳር ኣሜሪካ ነዚ ንጽል ዕላማ ንምስጓም ኣብ ዝሓለፈ ዓመታት ኣብ ኤስያ ዝኽተሎ ዝነበረ ሸለልትነት ዝመልኦ ፖሊሲታት መቐጸልታ ጥራይ እዩ። እዚ ዳሕረዋይ ተግባር ምስ ዓለም ለኸ ሕጊ፣ ስርዓታትን ድንጋታትን ልኡላውነት መንግስቲ፣ ከምኡ እውን ፖሊሲ ሓንቲ ቻይናን መስርሕ ዳግመ ውህደት ቻይናን ዝጻረር ምዃኑ ድማ ዘሕዝን እዩ ክትብል ነቲ ናይ ናንሲ ፔሎሲ ናብ ታይዋን ዝገበረቶ ምብጻሕ ዝቃወም መግለጺ ኣውጺኣ ትርከብ። ናንሲ ፔሎሲ ትማሊ ናብ ርእሰ ከተማ ታይዋን ታይፔይ ዝኣተወት ክትከውን እንከላ፣ ቻይና ድማ ንታይዋን ካብ ኤስያ ናብ ዝፈሊ ማያዊ ክፋል ነፈርቲ ውግእ ከም ዝለኣኸት ተገሊጹ ነይሩ። ታይዋን ርእሰ ምምሕዳር ምዃና እያ እትኣምን። ቻይና ግና ኣብ ዝኾነ ይኹን እዋን ክትመልሳ እትኽእል ግዝኣታ ከም ዝኾነት እያ እትምጉት። ኣብ ዝሓለፈ ቀረባ ዓመታት ታይዋን ኣብ መንጎ ኣሜሪካን ቻይናን ዘሎ ወጥሪ ዝንጸባረቐላ ዘሎ ግዝኣት እያ ኮይና ዘላ። ኣፈኛ ባይቶ ኣሜሪካ ናንሲ ፔሎሲ ኣብ ውሽጢ 25 ዓመታት ናብ ታይዋን ምብጻሕ ዝገበረት ላዕለወይቲ ፖለቲከኛ ኣሜሪካ ክትከውን እንከላ፣ ቅድሚ 43 ዓመታት ኣሜሪካ ኣብ ጎኒ ታይዋን ደው ከም እትብል ቃል ኣትያ ነይራ። ሎሚ ድማ ጉጅለ ልኡኽና ናብ ታይዋን ብምምጻእ ብዘየወላውል መልክዕ ንታይዋን ዘለና መርገጺ ከም ዘይቅየር ግልጺ ኮይኑ ኣሎ፣ ኣብ ዓለም ካብ ዘለዉ ናጻ ህዝብታት ድማ ሓንቲ እያ ክትብል እያ ተዛሪባ። ኣብ ትግራይ ኣብዚ እዋን እዚ ሰለስተ ሕማማት ማለት ኣንትራክስ፣ ሕማም ዕቡት ከልብን ዓሶን ኣሰካፊ ኣብ ዝበሃል ደረጃ በጺሖም ምህላዎም ቤት ጽሕፈት ጥዕና እቲ ክልል ገሊጹ። ካብ ቤት ጽሕፈት ዝተረኽበ ሓበሬታ ከም ዘመልክቶ፣ ነቲ ኲናት ስዒቡ ብሰንኪ ዝተነብረ ዕጽዋ፣ ዋሕዲ መድሃኒትን ምድኻም ኣገልግሎታት ጥዕናን እቲ ክልል፣ ከምኡውን ምቁራጽ መራኸቢታትን ዋሕዲ ቀረባትን ካልኦት ምስኡ ተኣሳሲሮም ዝማዕበሉ ጸገማትን ጠንቂ ምስፍሕፋሕ እዞም ሕማማት ኮይኖም እዮም ብምባል ነዞም ሕማማት ብዝምልከት ጸብጻብ ኣቕሪቡ ኣሎ። ኣብቲ ጸብጻቡ ኸኣ፣ ኣንትራክስ ኣብ ትግራይ መገረም ብዝብል ሽም ዝፍለጥ ኮይኑ፣ ሓደ ካብቶም ብቕልጡፍ ክትፈልጦምን ንሰብ ሞያ ጥዕና ክትሕብሮምን ዝከኣሉ ሕማማት እዩ ኢሉ። ኣብ ዓመተ 2022 ኣብ ወረዳ ናዕዴር ዓዴት ዞባ ማእኸል ኣብ ሰሙን 10 ሰባት ከም ዝተታሕዙ ዘመልክት ጸብጻብ ዝቐረበ ኮይኑ፣ ካብኡ ንደሓር ድማ ኣብተን ናብ ክልላዊ ኣብያተ ጽሕፈት ጥዕና ጸብጻብ ክልእኻ ዝኽእላ ዝተፈላለያ ወረዳታት ብርክት ዝበለ መልከፍቲ ከም ዘጋጠመ ተፈሊጡ። ነዚ ስዒቡ ድማ ካብ ትካል መግብን ሕርሻን ዓለም፣ ቤት ጽሕፈት ሕርሻን ልምዓትን ገጠርን ከምኡ እውን ቤት ጽሕፈት ጥዕና ዝተወደበ ጉጅለ ብ22 ሰነ 2022 ነቲ ኩነታት መርሚሩ ናይ ምክልኻል መስርሓት ክዓምም ከም ዝተለኣኸ ገሊጹ። ሽዑ እቲ ጉጅለ ምስ እንስሳታት ምትንኻፍ ካብ ዝነበሮምን ስጋ ዝበልዑን 120 ሰባት፣ እቶም 34 በቲ ሕማም ከም ዝተለኽፉን ክልተ ድማ ህይወቶም ከም ዝሰኣኑን ኣረጋጊጹ። ካብ 30 ጥርጡራት እንስሳ ዘቤት እውን 23 ሞት ከም ዘጋጠመ ተገንዚቡ። እቲ ካልኣይ ሕማም፣ ሕማም ዕቡት ከልቢ ኮይኑ፣ ኣብቲ እዋን በቲ ሕማም ናይ ዝተጠርጠሩን ዘጋጠመ ሞትን ዝሕብር ጸብጻብ ኣብ ልዕሊ 90 ሚእታዊት ትካላት ጥዕና ይቐርብ ነይሩ። ንኣብነት ኣብ 2019 ብሰንኪ ሕማም ዕቡት ከልቢ ዘጋጠመ ልዕሊ 3000 መልከፍትን ሞትን ሓሙሽተ ሰባትን ተሰኒዱ ይርከብ ክብል እዩ ነዚ ሓበሬታ ዘውጸ ቤት ጽሕፈት ሓቢሩ ዘሎ። ክሳብ 2030 ኣብ ዘሎ እዋን ብሕማም ዕቡት ከልቢ ዘጋጥም ሞት ናብ ባዶ ንምብጻሕ ይስራሕ ከም ዝነበረ እቲ ቤት ጽሕፈት ይገልጽ። ሳልሳይ ድማ ሕማም ዓሶ ኮይኑ፣ ካብ ካልኣይ ሰሙን ወርሒ ሰነ 2022 ጀሚሩ ብመልክዕ ለበዳ ይዝርጋሕ ከም ዘሎ ቤት ጽሕፈት ጥዕና ትግራይ ይሕብር። እቲ ለበዳ ድማ ኣብ ቀበሌ ዓዲ ሂደም፣ ነበለት፣ ወርቀምባ፣ ወረዳ ቀይሕ ተኽሊ ከም ዝኾነ ናብቶም ከባቢታት ዝተዋፈሩ መሻርኽቲ እቲ ቤት ጽሕፈት ከም ዝገለጹ ይገልጽ። ድሕሪ እቲ ካብ መሻርኽቲ ዝተረኽበ ጸብጻብ፣ ጉጅለታት ክኢላታት ናብቶም ከባቢታት ብምልኣኽ ነቲ ኩነታት እቲ ለበዳ ኣጽኒዖም እዮም ይብል። ንሱ ወሲኹ፣ ንጉዕዞ እቲ ጉጅለ ዘድሊ ነዳድን ፋይናንሳዊ ደገፍን ቤት ጽሕፈት ውድብ ጥዕና ዓለም ጨንፈር መቐለ ዝተሸፈነ ኮይኑ፣ ብሰንኪ ሕጽረት ነዳድን ግዜን ግና ቀንዲ ጠንቂ እቲ ለበዳ ክልለዩ ኣይከኣሉን ኢሉ። ኣብተን ወረዳታት ክውሰድ ዝነበሮ ግብረ መልሲ ለበዳ እውን ብሰንኪ ቀረብ ነዳድን ፋይናንሳዊ ጸገማትን ተደናጉዩ ከም ዘሎ እቲ ቤት ጽሕፈት ይሕብር። ምክትል መራሕን ወሃቢ ቃልን እስላማዊ ጉጅለ ኣልሸባብ ዝነበረ ሙኽታር ሮቦው ኣባል ካቢነ ሚኒስተራት ሶማልያ ብምዃን ተሸይሙ። ሮቦው ኣብ ሓድሽ ካቢነ ሚኒስተራት ሶማልያ ሚኒስተር ጉዳያት ሃይማኖት ኮይኑ እዩ ተመሪጹ ዘሎ። ንሱ ኣብ ግዜ ስልጣን እቲ ዝወረደ ፕሬዚደንት ንጉጅለ ዕጡቓት ብምውዳቡ ኣብ ትሕቲ ቀይዲ ከም ዝኣቱ ድሕሪ ምግባር ን4 ዓመታት ኣብ ናይ ገዛ ቤት ማእሰርቲ እዩ ጸኒሑ። ጥሩፍነት ኣይገደፈን ተባሂሉ እውን ዝተኸሰሰ ኮይኑ ንማእሰርቲ ስዒቡ ብሰንኪ ዝተወልዐ ግጭት ድማ ልዕሊ 20 ሰባት ሞይቶም እዮም። ኣብ 2015 ስነ ሓሳባዊ ፍልልይ ምኽንያት ብምግባር ካብ ኣልሸባብ ተፈልዩ ናይ ባዕሉ ዕጡቕ ጉጅለ እውን ኣቒሙ ነይሩ እዩ። ኣብ ሓደ እዋን ኣሜሪካ ንሽም ሙኽታር ሮቦው ኣብ ዝርዝር ናይቶም ብግብረ ሽበራ ዝድለዩ ሰባት ኣስፊራቶ ምንባራ ይዝከር። ንዝሓዞ ኣካል 5 ሚልዮን ዶላር ክትህብ ቃል ኣትያ ዝነበረት ኣሜሪካ ነዚ ውህብቶ ኣብ 2017 ሰሪዛቶ እያ። ሎሚ ሚኒስተር ሃይማኖታዊ ጉዳያት ኮይኑ ምምዛዙ ኣንጻር ኣልሸባብ ስነ ሓሳባዊ ኲናት ከም ምእዋጅ ክኸውን ከም ዝኽእል ይግመት። ካልኦት ግን ኣባል መሪሕነት ናይቲ ምስ ኣልቃዒዳ ርክብ ዘለዎ ጉጅለ ኣብ ዝነበረሉ እዋን ንዝፈጸሞ ገበናት ንምሽፍፋን ዝተወስደ ስጉምቲ ከም ዝኾነ ይኣምኑ። ነቲ ብደረጃ ዓለም ዝድገፍ ፈደራላዊ መንግስቲ ዝቃወም ኣልሸባብ ኣብ ሶማል ብተደጋጋሚ መጥቃዕቲ ኣብ ምፍጻም እዩ ዝርከብ። ንከም ኢትዮጵያ ዝኣመሰላ ጎረባብቲ ሃገራት እውን ዕላማ ክገብር እዩ ዝረአ ዘሎ። ኣብ ዶብ ክልላት ኦሮምያን ሶማልን ብዝተፈጥረ ግጭት 8759 ዜጋታት ከም ዝተመዛበሉ ተገሊጹ። እቶም ዜጋታት ነበርቲ ዞባ ባለ ወረዳ ዳሎ ማና ቀበሌ ጉራ ዳሞሌ ኮይኖም ቅድሚ ሓደ ወርሒ ኣብ ዶብ ክልቲአን ክልላት ብዝተፈጥረ ጎንጺ ተመዛቢሎም ኣብ ዞባ ባለ ወረዳ ዳሎ ማና መዕቆቢ ኮሌ ጎልባ ቀበሌ ከም ዝሰፈሩ ተገሊጹ። እቲ ግጭት ኣብ ጉራ ዳሞሌ ቀበሌ ዝተፈጸመ ክኸውን እንከሎ፣ እዛ ወረዳ ከኣ ካብተን ነተን ክልተ ክልላት ዘዳውባ ሽዱሽተ ወረዳታት ሓንቲ ኮይና፣ ቀንዲ ምኽንያት ምዝንባል ድማ ጉዳይ መሬት፣ ልዕሊ ዓቐን ደረት ዝግበረሉ ናይ ሕርሻ መሬትን ወፍሪ ንምግባር ዝተወስደ መሬትን ኩሉ ተደራሪቡ ከኣ ግጭት ኣስዒቡ እቲ ጠንቂ ከም ዝኾነ ኣብ ቤት ጽሕፈት ምምካት ሓደጋ ኦሮምያ ሓላፊ እቲ ዞባ ወርዲ መንጋዳ ከበደ ገሊጹ። እቲ ሓላፊ ከም ዝበሎ ካብ 2009 ጀሚሩ ኣብ ክልቲኡ ክልላት ኣብ መንጎ ጎረባብቲ ቀበሌታት ተደጋጋሚ ግጭት ከም ዝተለምደ፣ ኣብ ሽዱሽተ ወረዳታት ድማ ክሳብ ሕጂ ጥራይ 53,000 ዜጋታት ከም ዝተመዛበሉ ጠቒሱ። ሓላፊ ኣህጉራዊ ትካል ኣቶሚካዊ ጸዓት ውድብ ሕቡራት ሃገራት ዝኾነ ራፋኤል ግሮሲ ኣብ ዩክሬን ዝርከብ ትካል ኒውክሌር ዛፖሪሽያ ሙሉእ ብሙሉእ ካብ ቁጽጽር ወጻኢ ከም ዘሎ ተዛሪቡ። ራፋኤል ግሮሲ ንማዕከን ዜና ኣሶሽየትድ ፕረስ ኣብ ዝሃቦ መግለጺ፣ ኩሉ መትከል ድሕነት ኒውክሌር ተጣሒሱ እዩ ኢሉ። እዚ ካብ መጀመርታ ወርሒ መጋቢት ጀሚሩ ብሓይልታት ሩስያ ተታሒዙ ዘሎ ቦታ እቲ ዝዓበየ መመንጨዊ ሓይሊ ኒውክሌር ኤውሮጳ እዩ። ራፋኤል ግሮሲ ጉጅልኡ ንዝሓለፉ ክልተ ኣዋርሕ ናብቲ ፋብሪካ ንምብጻሕ ድሉው ከም ዝነበረ ትማሊ ሰኑይ ገሊጹ ነይሩ እዩ። ዛጊት ግን እቲ ተልእኾ ክፍጽሙ ከም ዘይከኣሉ ሓቢሩ። እዚ ከምዚ ኢሉ እንከሎ ድማ ኣብ ዞባ ዛፖሮዚያ ብሩስያ ዝተሾመ በዓል ስልጣን ሓይልታት ዩክሬን ብምዕራባውያን ዝተቐረበሎም ኣጽዋር ተጠቂሞም ነቲ ፋብሪካ የጥቅዕዎ ከም ዝነበሩ ንማዕከን ዜና ሮይተርስ ሓቢሩ። ያቭጌኒ ባለቲስኪ ሰበ ስልጣን እቲ ከባቢ ንኣህጉራዊ ትካል ኣቶሚካዊ ጸዓት ውድብ ሕቡራት ሃገራት ሩስያውያን ነቲ ኒውክለራዊ መሳለጥያ ብኸመይ ይሕልውዎ ከም ዘለዉ፣ ዩክሬናውያን ድማ የጥቅዕዎ ከም ዘለዉ ከርእዩ ድልዋት ምዃኖም ሓቢሩ። ሩስያ ድሕሪ እቲ ዝጀመረቶ ወራር ኣብ ቀዳሞት መዓልታት ነቲ መመንጨዊ ሓይሊ ኤሌክትሪክ ክትሕዞ ዝተራእየት ኮይና፣ ብሓይልታት ሩስያ ከኣ ኣብኡ ዝነበሩ ህንጻታት ብምህራሞም ኣህጉራዊ ቁጥዐ ተላዒሉ ነይሩ እዩ። እቲ ኣብ ደቡብ ዩክሬን ዝርከብ መመንጨዊ ሓይሊ ኤሌክትሪክ ዝኾነ ኒውክለራዊ መደበር ክሳብ ሕጂ ይሰርሕ ዘሎ ኮይኑ፣ ዩክሬናውያን ሰራሕተኛታቱ ግና ክሳብ ሕጂ ኣብ ትሕቲ ቁጽጽር ሰራዊት ሩስያ እዮም ዘለዉ። ሓላፊ ኣህጉራዊ ትካል ኣቶሚካዊ ጸዓት ራፋኤል ግሮሲ ግን ምስ ሰራሕተኛታት እቲ ፋብሪካ ዝነበሮ ርክብ ጽቡቕ ከም ዘየለ፣ ሰንሰለት ቀረብ መሳርሒታትን ቅያር ንብረትን ድማ ከም ዝፈረሰ ብምግላጽ እዩ። ኣብኡ ብዙሕ ኒውክለራዊ ንብረት እውን ከም ዝነበረ ብኣህጉራዊ ትካል ኣቶሚካዊ ጸዓት ውድብ ሕቡራት ሃገራት ክምርመር ከም ዘለዎን ወሲኹ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።